መዝሙር ዳዊት ምዕራፍ 137 ኣብ ጥቃርባታት ባቢሎን ተቐመጥና ንጽዮን ምዘከርና በኸይና መሰንቆታትና ኣብታ ኣብኣ ዘሎ ዕቦላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቀይትናውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እንተ ረሲዕክስ የማነይቲ ኢደይ ትረስዓኒ እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይጌረያስ መልሓሰይ ኣብ ትንሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንዊ ዘሎኪ ጓል ባቢሎን ሕነ እቲ ዝገበርክና ዝፈድየኪ ምስጉን እዩ ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ